مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام ابي ملا ايرتران ابي سدتون كنكم مدبات مستيات بيتنا ابي مكتتال اتركبو كبراتنا كما يتوعلو لومي 30 احساس كرت شحن عسران حدنيو سناي مكتتال ሓደ ካብ ላዕለዎት መራሕቲ ህዝባዊ ግንባርን ህግደፍን ዝነበረ ሮሞዳን መሓመድ ኑር ኣብ መበል 83 ዕድሚኡ ብሕማም ከም ዝዓረፈ ተሓቢሩ ሮሞዳን መሓመድ ኑር ኣብ 1964 ኣብ ተጋድሎ ሓርነት ኤርትራ ወይ ጀብሃ ድሕሪ ምስላፉ ብደረጃ ሓላፍነት ዝሰርሕ ዝነበረ ኣብ 1970 ሓደ ካብቶም ንህዝባዊ ግንባር ሓርነት ኤርትራ ዝመስረቱ ገዳይም ምንባሩ ይፍለጥ بزي كازي رمضان ابي قدماي غبايه حزبو غنبار كم سكرتاري جنرال اتودب كوينو كسرح استمرت اسب نيرو رمضان محمد نور دحري شحنت شعت 291 حدن كم ام حداري زوبا دوبواوي قيح بحري نايرترا نايفتحي منسترن ابي كالوت ني حلفنت صفحاتن سريحو نسو بزح دمصي زينبرن بفلاي دحري شحنت شعت 294 دهايو طفق كوينو كاب عين حزبي رحيقو زنبره ابي حدا اوان عب السلطان زنبرو سب منبارو يذكر إذن عرفت زينا تمار لمشات بزي وقعوا أقباب ناب هزبي بزي حكوان تنبري لومغن نهيق دف نحبريتا منيستر يماني شارلي بمن قد تويتر عب زوت حبريتا نتز تسمع زينا الرقاقي تقول له رمضان محمد نور عب شحنت شعات ميتون سوسان شعات مسئي سياس أفورك ان كالو التقاردلتن بوليتيكاون والتهدراون تمرتي قاسمو ناب تشاينا كاب زخدو تقاردلتي حدا نيرو ካብ ቻይና ምስተመልሰ እቲ ካብ ቃልሲ አልጀሪያ ዝተቀድሐ ናይ ክፍልታት ምውድዳብ ዓሌታውን ሃይማኖታዊ ስምዒታትን ክፈጥር ብግብርውን ነቲ ቃልሲ ክዕንቅፍ ስለ ዝጀመረ ሓደ ካብቶም ንውህደት ዝደፍኡን ዝሰርሑን ተቃለስቲ ነይሩ ነቲ ውህደት ብዙሓት ተጋደልቲ ስለ ዝደፍኡሉ ካብ 1968 ክሳብ 1969 ኣብ ዝነበረ ግዜ ሳልሰይቲ ራብዒትን ሓምሸይትን ክፍልታት ክሓብራን ከለዋ ሮሞዳን ብስራሕ ኣብ ወፃ ሃገር እንከሎ ኣባል መሪሕነት ኮይኑ ተመርፀ እንተኾነ ኣብቲ ውህደት ምስ ዘይተፀንበራ ቀዳሜይትን ካልኤይትን ክፍልታት ኣብ ሜዳ ኩናት ሕድሕድ ስለ ዝተኸስተ ሮሞዳን ብፍቓዱ ካብቲ መሪሕነት ስሒቡ ምስ ሓያሉ ሃገራት ዓራብ ብፍላይ ከዓ ምስ ደቡብ የመን ጥቡቕ ዝምድናን ርክብን ዝነበሮ ሮሞዳን ካብ ሃድን ተጋድሎ ሓርነት ኤርትራ ኣምሊጦም ንዝተበታተኑ ተጋደልቲ ኣብ ዓደን እናኣከበ ኣብ ምምስራት ቀዳማይ ወገን ህዝባዊ ሓይልታት ልዑል ተራ ተፃወተ ኣብ 1970 ከዓ መራሒ ናይቶም ካብ ዓደን ብሸነኽ ደንከል ዝኣተዉ ቀዳማይ ወገን ህዝባዊ ሓይልታት ኮይኑ ቃልሱ ቀፂሉ ኣብ ወርሒ ነሓሰ 1973 ምስታ ኢስያስ ኣፈወርቂ ዝመርሓ ዝነበረ ካልአይቲ ወገን ህዝባዊ ሓይልታት ምስ ሓበሩ ከዓ ኣባል መሪሕነት ኮይኑ ቀፂሉ ኣብ 1977 ኣብ ዝተኻየደ ቀዳማይ ውድባዊ ጉባኤ ሮሞዳን ዋና ፀሓፊ ህዝባዊ ግንባር ሓርነት ኤርትራ ክኸውን እንከሎ ኢስያስ ኣፈወርቂ ከዓ ምክትሉ ኮይኑ እንተኾነ እቲ ውድብ ንኣባላት ግንባር ብዘይግለፅ ሕቡእ ሰልፊ ይምራሕ ስለ ዝነበረ ኣቦ ወንበርን ሓላፍን እቲ ሕብእቲ ሰልፊ ከዓ ኢስያስ ኣፈወርቂ ስለ ዝነበረ ሮሞዳን ብስም እምበር ብግብሪ መራሒ ናይቲ ውድብ ከም ዘይነበረ ናይ ቀረባ ብፆቱ ይሕብሩ ብምባል ቢቢሲ ፅሒፍ ኣላ ቢቢሲ ኣብ ታሪክ ህይወት ሮሞዳን ብተወሳኺ ከምዚ ኢላ ኣብ 1987 ኣብ ዝተኻየደ ካልኣይ ውድባዊ ጉባኤ ኣባል ፖለቲካዊ ቤት ፅሕፈት ኮይኑ ሮሞዳን ሰሪሑ ድሕሪ ናፅነት ላዕለዋይ ሓላፊ ህዝባዊ ግንባር ሓርነት ኤርትራ ጨንፈር ፍትሒ ኣብ መሓዳሪ ኣውራጃ ደንከል ከምኡ ውን ሚኒስተር ፍትሒ ኮይኑ ክሳብ ቀዳማይ ርብዓ ዓመት 1994 ሳልሳይ ውድባዊ ጉባኤ ኣገልጊሉ ኣብ ሳልሳይ ውድባዊ ጉባኤ ግን እቲ ዝርዝር ናይ ሓለፍቲ ዝመርፅ ኢሳያስ ንሮሞዳን ኣብ ስልጣን ክመፅእ ስለ ዘይደለዮ ከም ሃይለ ወልደ ትንሳኤ ድርዑን ብፆቱን ክብረቱ ንምሕላው ኢሎም ብገዛእ ፍቓዱ ስልጣኑ ከም ዝገደፈ ዝገልፅ ደብዳቤ ብምንባብ ካብ መሪሕነት ተፋንዩ
ካብ ሽዑን ድሓር ኣብ ህዝባውን ሃገራውን በዓላት ከም ገዲምን ኣብቓልስን ኮይኑ ሃገራዊ ሓላፍነቱ ይዋፀአን ኣብ ሓደሓደ ንኣሽቱ ንጥፈታት ይዋስዐን ነይሩ ኣብዚ ሒዝናያ ዘለና ዓመት ጥራሕ ብርክት ዝበሉ ኣባላት መሪሕነት ስርዓት ህግደፍ ብሞት ተፈልዮም እኳ እንትኾኑ ሮሞዳን መሓመድ ኑርን ኣልኣሚንን ግን ብፍሉይ ኣብ ዝበረኸ ስልጣን ናይቲ ስርዓት ዝነበሩ ከም ምዃኖም መጠን ጎሊሖም ዝወፁ ነይሮም ናብ ካልእ ዜና ምስ እንሰግር ክቡራት ተኸታተልትና ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ኤርትራ ኣብ ዘውፅኦ መግለፂ ናብ ኤርትራ ዝኣት ገያሾ ኣብ ምዕርፎ ነፈርቲ ኣስመራ መርመራ ኮሮና ቫይረስ ክግበረሎም ምዃኑን ተለኺፎም ፀንሑ ከዓ ብናይ ባዕሎም ወፃኢታት ኣብ ዝተፈላለያ ሆቴላት ክውሸቡ ምዃኖም ተሓቢሩ በዚ መሰረት ካብ መላእ ዓለም ገያሾ ናብ ኤርትራ ምስ ኣተዉ ኣብ ኣህጉራዊ ምዕርፎ ነፈርቲ ኣስመራ ብዝግበረሎም መርመራ ብኮቪድ-19 ምልካፎም ዝተረጋገፀ ገያሾ ብናታቶም ወፃኢታት ብሚኒስትሪ ጥዕና ኣብ ዝተመርፀ ሆቴላት ከም ዝውሸቡ ክግበር እዩ ተወሳኺ ዝርዝር ሓበሬታ ኣብ ምዕርፎ ነፈርቲ ክቐርብ ምዃኑ እውን ተገሊጹ ኣሎ ኣቐዲሙ ክስራሓሉ ፀንሐ ቅድመ ምርመራ እውን ኣብ ቦትኡ ከም ዘሎ እቲ ሎሚ ዝወፀ መግለፂ ጠቒሱ ኣብ ኤርትራ መጠን መልከፍቲ ኮሮና ቫይረስ ኣብ ውሽጢ ሓደ ወርሒ ብ800ታዊ ተወሲኹ ከም ዘሎ እቲ ሓይሊ ዕማም ሓቢሩ ሚኒስትሪ ጥዕና ትማሊ ኣብ ዘውፅኦ ሓበሬታ ሓደ ወዲ 74 ዓመት ኣቦ ኣብ ዞባ ማእከል ብሰንኪቲ ቫይረስ ብሞት ከም ዝተፈልየን ካልኦት 17 ዜጋታት ከም ዝተለኽፉን ገሊፁ ኣብ ኤርትራ ክሳብ ሎሚ 74 ሰባት ብሕማም ኮሮና ቫይረስ ክመቱ ከለዉ 7948 ሰባት በቲ ሕማም ተለኺፎም ኣለዉ ካብዚኣቶም እቶም 7711 ሓውዮም ዝተፋነዉ ኮይኖም 163 ጥራይ ኣብ ሆስፒታላት ተዓቒቦም ይርከቡ ኤርትራ እታ ንበይና ክታበት ኮሮና ቫይረስ መሃብ ዘይጀመረት ኣፍሪቃዊት ሃገር ምዃና ዝፍለጥ ኮይኑ ብዛዕባ ክታበት ዝኾነ ሓሳብ ከም ዘይብላ ዘመላኽቱ ኣካይዳን ኣሰራርሓን መንግስታ ከም ዝርአ እውን ብዙሓት ወገናት ይገልፁ ብዘይካዚ መርመራታት እውን ብስሩዕ ከም ዘይካየድ ፀብፀባት ይገልፁ እቲ ንነዊሕ እዋን ኣበይ ከም ፀንሐ ዘይፍለጥ ላዕለዋይ ሓይሊ ዕማም ብዛዕባ ክታበት ዘለዎ ፖሊሲ እንታይ ምዃኑ እውን ኣይጠቐሰን ህልው ኩነታት ኣብ ግምት ብምእታው ኣብዚ ተኣፋፊ ወርሓት ጥርን ለካቲትን ኣዝዩ ኣገዳሲ እንተዘይኮይኑ ካብን ናብን ኤርትራ ዝግበር መገሻታት ብዝተኻእለ መጠን ንኻልእ እዋን ክሰጋገር ይምረፅ ክብል እቲ ላዕለዋይ ሓይሊ ዕማም ኤርትራ ተማሕፂኑኣሎ እምበኣር ክቡራት ተኸታተልትና ንሎሚ ዝበልናዮ እዚ ክትከታተልዎ ፅናሕኩም እዩ ነይሩ ክሳብ ብኻልእ መደብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ